ገለ ፍሉይ ነገር ተረኺቡ። ሶ እታ ቀንዲ ዕላማ ሕጂ ናይ ወጻኢ ኤርትራውያን ምድኻም እዩ። ሕጂ ኸዓ እቲ ዕላማ እቲ ወጻኢ ዝነብር ኤርትራዊ ብስትረስን ብጭንቀትን፣ ሕሰብ ኣብዚ ህይወት ኣለካ። ብፍላይ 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 ኣውሮፓ ትሕገዙ ኢኹም። እስራኤልን ኣሜሪካን ዘሎ ኤርትራዊ፣ እስራኤልን ኣሜሪካን ዘሎ ኤርትራዊ መቕተሊ እዩ እዚ ነገር እዚ። ተረዲእኩም? ኣቱም ገው ኣውሮፓ ይሕገዙ እዮም። ካናዳ ሶኬ ይሕገዙ እዮም። ኣሜሪካ ቡም ብረሃፅካ፣ እስራኤል ቡም ብረሃፅካ። ሕሰቡ፣ ኣብዚ ክትነብር ኢኻ፣ ኣብዚ ዓዲ ክትነብር ኢኻ፣ ኣብዚ ዓዲ ላይፍ ኣለካ፣ ገዛ ክራይ ኣለካ፣ ኩሉ ኣለካ። ትፈልጥዋ ኢኹም ኣሜሪካ ሰርሕ። ሶ ኣብዚ ዕፆ፣ ኩሉ ቢልካ ዕፆ እሞኒ ናይ ገዛኻ ኤርትራኻ ዕፆ። ሶ መን እዩ ዝመውት ዘሎ ሕጂ? ናይ ኤርትራ ኩሉ ተዳኺሙ እቲ ህዝቢ፣ ኣብዚ ዘሎ ህዝቢ ከዓኒ ክዳኸም ኣለዎ። እታ ቀንዲ መዳኸሚት ጉዳይ መፅያ ዘለኻ እዚኣ እያ። ተረዲእኩም ድዩ? እቶም ስድራ ናይ ስድራኹም ዘየገድሸኩም፣ እቶም ገለ በራዕ በራዕ ደድሕሪ ሓንቲ ጓል ዚን ዚን ትብሉ፣ ገንዘብኩም ኣብዚ ኣብ ባራት ብጓል ገለ ጠፍአ ገለ፣ ንሱ ግደፍዎ። ንስኹም ዘየገድሰኩም ክኸውን ይኽእል እዩ። ኣሎ ስድራኦም ኣብ ኤርትራ ዳርጋ ኩሉ ህዝቢ ካብ ወፃእ ተፀባይ እዩ። ኣብኡ መፅሒፍካ ከዓ ብዙሕ ኣረዳእዮም ከንብብዎ እሞ ኬናትካ ብዙሕ ሰብ እንዲ ዘንብብ ኣብኣ ብዙሕ። እወ፣ ሕጂ ኣነ ብጣዕሚ ዘሕዝነኒ ገለ ገለ ደገፍቲ ኣለዉ ኣብዚ መናእሰይ፣ እቲ ኣብ ናቕፋ ዘሎ ኩነታት ተዓዘብዎን ኣለዉ። እንታይ ንምንታይ እቲ ሲስተም መፂ ገው በሉ ሓዙ ናብዚ ኣሜሪካን እስራኤልን መሞቲኽን እያ እዚኣ ኣምፂእዋ ዘሎ። ኣውሮፓ ገለ መለ ብእንጀራ ብርዳእታ ደሓን እዮም። ወላ እቶም ዝሰርሑስ እሶም ንኹሉ ዝትንክፍ እንዲ እዚ ነገር፣ ግን ኣትሊስት እቲኦም ኣብ ኣውሮፓ ዘለዉ ይሓሹ። ንምንታይ ናቶም ቁሩብ ሓገዝ ኣሎ ካብቲ መንግስትታት ወሃቡ ገለ ተረፍስ። ኣብዚ ሰሪሓ ኣሜሪካ ቧ ንዓባ ኣብዚ ኣሊኻ ገለ ሕጂ ንምንታይ ቧ ናቕፋ ነኸቢራ ኤርትራ ደሓን ኣላ። ናይ ኢትዮጵያ ብር ረኣይዎ፣ ጋደምድ ኢትዮጵያዊ ከዓ ረኣይዎ ሰሪሑ ብታ ዝደለየ ወላ ገለ ሸይጡ ይነብር እዩ ብዓዱ። ተረዲእኩም? ሕጂ ኣብ ኮምፒቴሽን ኣይትንበሩ፣ ኣብ ሪያሊቲ ንበሩ። ብሪያሊቲ ምስ 110 ሚልዮን ህዝቢ ዘለዋ ኢትዮጵያ ክትወዳደሩ ትሞቱ ኣለኹም፣ ትሞቱ ኣለኹም ኣቱም ሰባት ትሞቱ። እዚ ምስ ሓንቲ ነገር ዓባይ ነገር ክትገድፍዋ ዘለኩም ምስ ኢትዮጵያ ውድድር ግደፍዎ። በቃ የለኹምን ኣይትራኸቡን። እቲ ዘሎ ደረጃ ኣየራኽቦን እዩ። ተረዲእኩም ዶ? ግደፍዎ። እዚ ፖለቲካ ወያነ ጠፍአ ገለ I don't care። ወያነ ኣውፅዎ ካብዚ ጉዳይ። ሕጂ ወያነ ኣውፅዎ። ብህዝቢ ተዛረብ፣ ኣብ ህዝብኻ። ወያነ ሻዕብያ ኣለይዎም ሕጂ፣ ተረዲእኩም? እዚኦም ብዙሕ ፀኒሖም እዮም። ገና ብሕጂ 50 60 ዓመት ዝፀንሑ መንግስታት ኣይኮኑን እዚኦም። ብህዝቢ ተዛረብ። ብህዝቢ ተዛረቡ። ሕጂ ምዛ ኣነ ብዝሰማዕኽዎ ኣታ ወዲ ኮፍ ዝብል መሓዛ የለኒ፣ ሓደ ዝፈትዎ መሓዛይ ከምዚ በቃ ዳርጋ ዝርድኦ ሰብ ምሻለ ኮፍ ኢልካ ናይ ኤርትራ ኮፍ ኢሉ ብዛዕባ ናይ ሻዕብያ ወይ ከዓኒ ኣምሓሩ ንወያነ ከምዚ ገበሩ ከምዚ ናቶም ይርእዩ። ዋይ ናይ ኢትዮጵያ ትርኢ ብዛዕባ ሃገርካ ጉዳይ ከለካ ራይዎም ኢትዮጵያ ከምዚ ኮይኖም ሰዋት ሰዋት ሕራይ መፍትሒ ተምፅእ እስኻ ከምዚ ከምዚ ኮይኖም ኢትዮጵያ ሕራይ መፍትሒ ተምፅእሎም ትኽእል ዲኻ? Which is good። ክትሕግዝ ትኽእል ተኾንካ ራይት። ሕማቕ ኣለዉ ካብቲ እስኻ ኤርትራዊ ኤርትራ ኩነታት ኤርትራ ካብቲ ህዝቢ ኤርትራ ዘለዎ ኩነታት ሕማቕ ኣለዉ ኢትዮጵያ። ሽመልባ ሕማቕ ኣላ። ዋ መዓረ ስማዕ፣ ሕማቕ ኣለዉ እስኪ በሎም። እንታይ ኢኻ ለውጢ ክተምፀሎም እስከ? ወላ እቲ ሕማቕ ኣለዉ ትብሎ ከማን ሓላይ መሲልካ እንዲኻ ትዛረቦ። ኣምሓሩ ኣሕዋትና ኦሮሞ ኣሕዋትና ኣበዲኻ ትፈልጦም ለብለባ እዱግ ገለ ትብልዎም ነበርኩም። ሕጂ ጸላእቲ ወያነ ምስ ኮኑ ኣሕዋትኩም ኮይኖም። ጋዴምድ እዚ ለቑመጽመጽ ገዲፍኩም ኣብ ሪያሊቲ ዓለም ንበሩ። ኣብታ ሪያሊቲ ዓለም ንበሩ። ዋ ስምዑኒ፣ ኣብኡ ንበሩ። ኮምፒቴሽን ግደፉ። ኣነ ድኻ ሲ ምስ መን? ምስ ኦፕራ ይወዳደር ኣለኹ ማለት እኮ እዩ። ሄለን ብድኻኣ በልጬ ካብ ወርሒ ናብ ወርሒ ገዛ ክራይ እናኸፈለት ትነብር። ምስ ኦፕራ ትወዳደር ማለት እዩ። ኣብዚ ሕጂ ግዜ ምስ ኢትዮጵያ ኮምፒቴሽን ትገብሩ ኣለኹም። ፈቲኹም ጸሊእኹም ሄለንን ኦፕራን ማለት ኣብዚ ሕጂ ኤርትራን ኢትዮጵያን ማለት እዩ። ኢትዮጵያ ኦፕራ፣ ኤርትራ ኸዓ ሄለን። ብኸምዚ ድዩ ዝርዳእኩም? በቃ ኦፕራን ሄለንን በልዎን። ድኻ ለማጨ ኦፕራ ኸዓ ትፈልጥዋ ኢኹም። ሶ ብኸምዚ ኣወዳድሮም ንወዳደር። ብኸምኡ ብዚ ኣላ ህዋ እንዲ ዝርዳእኩም ብኸምኡ እስኪ። ገርመካ እዩ ወዲ ሃይለ መዓረ። ዋ! ጨርቂ ከቢሩ፣ ወረቐት ከቢሩ፣ ወረቐት ከቢሩ፣ ጨርቂ ከቢሩ፣ ዲጋ ከቢሩ፣ ጽርግያ ከቢሩ፣ መንገዲ ባቡር ከቢሩ፣ ክቡር እዩ ዓድና፣ ኩሉ ኣሎ ምዕቡል። ህዝቢ ሓሲሩ፣ ጋደምድ፣ ህዝቢ ሓሲሩ ኸ፣ ህዝቢ ሓሲሩ። ዋ፣ ህዝቢ ሰብ ሓሲሩ። ብምስሊ እግዚኣብሔር ዝተሰርሐ ሰብ ሓሲሩ። ተረዲእካ? ገቢቶ፣ ውይ፣ ኣታ ናበይ ኢና ንኸዶ? ሕጂ ብዛ ናቕፋ ኣይተጽምሙኒ ንዓይ። ምኽንያቱ ኣነ እንድዒ ስነ ኣእምራዊ እቲ ርእሰይ ወላዳ ብዙሕ ኣይጠቀመሉ እምበር ስቕ ኢለ ዝኾነት ነገር ርኤ ኣይዕሸወላን እየ። ኢልካ ሰለስተ ግዜ ተይልካ ጉብ ርእስኻ ሰርሒ ኣስርሓዮ ጥራሕ። ክትሓስበሉ ፈትን እምበር ባዕሉ እቲ ነብስኻ መልሲ ናይ ዝኾነ ሕቶ ሂበካ እዩ። መልሲ ናይ ዝኾነ ሕቶ መልሲ መምስ ደለኹም ናብ ቲቪ እረ መልሲ መስ ደለኹም ባዕ ኣይተብልዋ ቲቪ እረ ክትነፍሐኩም እያ። ክትንፍሑ። ኤኒወይ ኢሳያስ ኣፈወርቂ እንታይ ኢልኩም? ሓውላ ተራበየ ዝኸዶ ብሓውላ ዓይንኹም ጠምትዎ። ክንደይ እየን እዚአን? ሓደ ድያ ክልተ እዚኣ? ኣታ ናበይ ዝኸዶ ደይ መዓረይ? ኣታ፣ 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 እዚ ኩሉ ኣድሒንኩም፣ ደቅኹም ከፊልኩም፣ ክንደይ ህዝቢ ተኾስቲሩ፣ ክንደይ ነገር ጌርኩም፣ ሃገር ጠጠው ኢላ ገለ ደሓን ብታ ዘላታ። እንታይ ኢልኩም? ኣነ ሕልፊ ኩሉ ንኤርትራ ስለ ዝገበርኩላ፣ ሕልፊ ኩሉ፣ ዝያዳ ኩሉ ኸኣ ጽቡቕ ህይወት ይነብር ኣለኹ። ካብዚ ዝበዝሕ፣ ካብዚ ዝኸፍእ ጸርፊ ኣሎ ንዓኻ? ኢሳያስ ኣፈወርቅሲ ካብዚኣ ጽንሓ ተሳኻ፣ ካብዚኣ ትኸፍእ ዘረባ ኣላ፣ ካብዚኣ ትሓስር ዘረባ ኣላ ንዓኻ። ኣታ፣ ኣቱም፣ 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 ኣታ ኢሳያስ እዩ ንዓኹም ገይሩልኩም። እንታይ እዩ ዝበለኩም ሰሚዕኹም ዶ? ኣነ ሕልፊ ገይረ፣ ንብዙሕ ሰብ ሓጊዘ። እቲ እንግሊሽ ደኣ ኣበይ ከይትሰምዕዎ እሞ? ንብዙሕ ሰብ ሓጊዘ ዝያዳ ገይረ ኢልኩም። ራዕ ኢሉ ኣብ ወንበር፣ ንስኽን ኣብ ሳሕል ክትጠፍኣ ገለ ክትዕለማ ከለኽን ኣብ በዓል ዓረባት ከይዱ ዝዓጥር ዝሽርሙጥ ነበረ ኣብ ግዜ ገድሊ። ኣብዚ ሕጂ ገለ እንታይ ኢልኩም? ውይ፣ እንቋዕ በለኩም፣ እንቋዕ እሰይ በለኩም። እንቋዕ ኣቦኻ ስዉእ ኣይግድሾ፣ ኣዴኻ ስውእቲ ይግድሾ፣ ስንኩል ሓውኻ ኣይግድሾ። ጋስዋት ንሱ እዩ ሕልፊ ገይሩላ ንኤርትራ። ካብዚ ዝኸፍእ ጸርፊ ንህዝቢ ኤርትራ ተሎ ኣምጹለይ፣ ኣምጹለይ፣ ኣምጹለይ እስከ። ካብዚ ዝኸፍእ ዓቢ ጸርፊ ንህዝቢ ኤርትራ ተሎ እስከ ኣምጹለይ። ትዋረዳ። ብብዙሕ ኢኽን ተዋሪድክን ንስኽን። ዓጋመ ተጋሩ ትብላ ነይርክን። ዱብ ትግራዋይ ጽሩይ። ኣቡኡ ተምቤን ኣዲኡ ዓድዋ። መንግስቲ ኣለኩም። ዕልልል ኣበለኒ። ንዓይ ከ እሰይ! እንቋዕ እሰይ። ሕጂ ከዓኒ እቲ ሓቂ ተቐበልዎ። ክሳብ ትቕበልዋ ብሓንሳብ እቶም ተቃወምቲ ንበሃል፣ ተቋመርቲ ንስኹም ኢኹም። እቶም ተቃወምቲ ደለይቲ ፍትሒ ንበሃል፣ ሰላም ኢና ዘለና። ልብና ሰላም፣ እቲ ክፋእ ሰላም ምሽ ኣይንጭነቕ። ንምንታይ ዲና ዘይንጭነቕ? ዋ፣ የብልናን እያ። መጻኢና ንሓስብ ኢና። ዝሓወይ፣ ንስኹም ሕጂ በየናይ መዓኮርኩም ትሓብጥ፣ በየናይ ካቴድራለ በዓል ናጽነት ተኽብሩ፣ በየናይ ማሳዋ ትኸዱ፣ በየናይ ኣስመራ ትኸዱ እዩ ንግዜኡ ዝረኣየኩም ዘሎ። ተረዲእኩም? ቧ! ሕጂ ኸዓ ኖ፣ ኣይተጽምሙና። ዘረባና ክሰምዑ ተዘይደሊኹም ኣይትሓሱ፣ ኣይተጽምሙና። ኣይተጽምሙና። ኣይትቀደዱ። ከዓኒ እዚ ናይ ኢትዮጵያ ዜና ምክትታል ገለ ግደፍዎ። ንዓኹም ማለት እዩ። ተኸታቲልኩም ዜና ትርጉማ የብልኩም፣ ገለ የብልኩም። እንትርፎ ዱላ፣ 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 ዱላ። ሰብ ዓለም ዘይተንብቦ ትግርኛ ጽሒፍኩም፣ ኣታ ከምዚ ኢልኩም ኣብቲ ኢንተርኔት ክትረዳድኡ፣ ፖስታ ጽሒፍኩም ናብ ገለ መንግስቲ ትሰዱ፣ ገለ ከምዚ ጋጢምና ኢልኩም ዝጠቅም ፖስታታት ኣሎ። ሜሴጅ ብዙሕ ነገር ክትሰድልዎ ትኽእሉ ኣሎ። ኣይትገብሩ? ኮፍ ኢልካ ምስ ሓደ ገረንሳ ሓውኻ ሓረስታይ ከማኻ ወላ ሓንቲ ምስኪናይ ብዘይካ እታ ማሕረሹን ብዕራይን ተንኮል የብሉ ገለ ዘይፈልጥ ብዛዕባ ዓቢ ፖለቲካዊ ኢትዮጵያን ኤርትራን ትረዳዳእ። ኣበልካዮ፣ ኣበልካዮ፣ ኩልና ኣበልናዮ፣ ኣበልናዮ። ብቲ ዝረኣናዮ ግን ንኸይድ። ተረዲእኩም? ያ፣ ሳይት ሓቂ እዚኣ ወደሓንኩም። ብናቕፋ ግን ድሕሪ ሕጂ ከይተጽምሙኒ። ምኽንያቱ ናቕፋ ህዝቢ ኤርትራ ውሽጢ ተዳኺሙ እዩ፣ ቀቲሉ ወይ ንዑ። ሕጂ ኸኣ ምስ መን እዩ ክዋጋእ? ምስ ናይ ወጻኢ ኤርትራውያን። ዱድ፣ ብርእሲ ተጻወቱ። ሕጂ ስቕ ኢልኩም ኣይተጽምሙና ንዓና። ኣይተጽምሙና። ዘየለ ፕሮፓጋንዳ ኣይትቕደዱና። ኣይትንፍሑና። ዋእ! ኣይትንፍሑና። ንሕና ኣይትንፍሑና። እቲ ህዝቢ ኣይትንፍሕዎ። ይብልኹም ኣሎ። ኩሎም፣ ወላ ኣብ ዓዲ ዘለዉ፣ ኣቤት፣ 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 ኣቤት እዮም ዝብልኹም። ዓደይ ማርያም። ኣብ ዓዲ ዘለዉ ዓበይቲ፣ ንዞም ናይ ወጻኢ ደገፍቲ፣ ሕሉፍ ኣሻዕብያ፣ ሰይ፣ ተኻኢሉለይ። ኣበይ ኮን ኢኻ ዘለኻ እዮም ዝብልኹም። ከመይ እዮም ዝብልኹም? ዘለዎ እያ ባዕሎም እዮም ዝፈልጥዎ። ዘለዎ ባዕሎም እዮም ዝፈልጥዎ ስም። እንዳ ሓቦይ ማዓረይ ስቕ እስከ። ሰዋ እንዳ ሓቦይ ከዓ ኣይትተንክፍዎም። ኣይውድኡ። ኦኬ፣ ሓንቲ ነገር ከዓ ብዛዕባ ብሩህ መጻኢ ብዙሕ ሰብ ዝሸኻዐሎ መስለኒ። ብዙሕ ሰብ ዝሸኻዐሎ። ኣብ ብሩህ መጻኢ ዘለና ሰባት፣ ኣባላት ብሩህ መጻኢ ግን ልኡላውነት ኤርትራ ዝትንክፉ ኣይኮናን። እንተልዮም ከኣ ኣቕርቡልና። ርዲእኩም? ተቐበልቲ ኣይኮናን ማለት እዩ። ኤርትራ ከም ኤርትራ ልኡላውነታ ዝኸበረት ብሕጊ እንዳባ ትምራሕ ሕጋን ክብራን መንነታን ዘለዋ ሃገር ኢና ንኣምን። ኤርትራ ብህዝባዊ ግንባር ዝመጸት ሃገር ኣይኮነትን። ኤርትራ ናይ ጥንቲ ክብረታ ናይ ባዕላ ህዝባ ሕጊ እንዳባኣ ኩሉ ዘለዋ ሃገር ከም ዝኾነት ኢና ንኣምን። ኤርትራ ጥልያና ከም ዝቆራረጸ ከማና ኢና። እዚ ስቕ ኢልኩም ወረ እዚኦም ኣንድነት ዶ ገለ ኢልኩም ተውርይዎ ዘለኹም ጸለመታት ስለ ዝሞትኩን ኢኹም። ሞይትኩም። ብሩህ መጻኢ ብዘይካ ብቲ ሕጊ እንዳባ ብቲ ኖርማል በቃ እቲ ናትካ ሃገራውነት ስማዕ መዓኮር ናይ ሓደን ሓደን ክልሕስ ተወደበ ብሩህ መጻኢ የለን። ሱዳን፣ መዓኮር ሱዳን ኣይንስዕም፣ መዓኮር ኢትዮጵያ ኣይንስዕም። ተረዲእካ? መዓኮር ገለ ኣይንስዕም። ከምዛ ሕጂ ኢሳያስ ናይ ሓደን ናይ ሓደን መዓኮር እናሰዓመ ዘይስዕም ይመሲልኩም፣ ብኸምኡ የሕሊፉኩም። ተረዲእካ? እዚታት ምሳና ኣይከይድን እዩ። እዞም መዓኮር ሰዓምቲ ትብልዎም ተልዮምኹም ከኣ ኣብ ውሽጥና ከም ገለ ኢሎም ዝኣተው በዓል ሄለን ዘለውዋ ብሩህ መጻኢ፣ ኣንጻር ኤርትራውነት ይኣቱ ኢልኩም ትግምቱ ተኾንኩም ደንቂርኩም ኣለኹም። ተኣትዩ እውን ከም ጓሓፍ ክጓሓፍ እዩ ማለት እየ። ኣይንጻወትን ኢና። ኣብ ልኡላውነት ናይ ኤርትራ ንጻወት ሰባት ኣይኮናን። ኣብ ብሩህ መጻኢ ዘለና። እቲ ትሰምዕዎ ኣንድነት ገለ መለ ገለ፣ ንሕና የለናዮን። እቶም ንሕና ናይ ብሓቂ ብንጹህ ልቢ ኣብ ብሩህ መጻኢ ኣቲና እቲ ቃልሲ ሒዝናዮ ክንቅጽል ንብል ዘለና። ልኡላውነት ኤርትራ ሕሉው ኮይኑ ከም ኤርትራ እዚ ምስ ሓደ ምስ ሓደ ንኹለን ሃገራት ኣፍሪቃ ማዕረ ጌርና ንርኢ ሰባት ኢና ንሕና። ብዓይንና ሓደ ኣብ ኣፍሪቃ ሙሉእ ሓንቲ ሃገር ሕልፊ ንኤርትራ ከም ትብጻሕ ንርኢ ሰባት ኣይኮናን። ኣብ ዝኾነ ጉዳይ ማለት እዩ። ተረዲእኩም? ሕጂ፣ ምስ ኢትዮጵያ፣ ምስ ፍቕሪ፣ ምስ ጎረባብቲ ፍቕሪ። ሕጂ ዝዝርዝርዎ ዘለዋ ኣንድነት ዶ፣ ሸሪሕነት፣ ገለ መለ ገለ ዘረባታት ዝዝርዘር ዘሎ፣ ብዘይ ከምዚ ህዝባዊ ግንባር ቃልሲ ህዝቢ ኤርትራ ዝቐተለ ቃልሲ ብሩህ መጻኢ ክቐትሉ ኣትዮም ገለ ክህልው ዝኽእሉ ሰባት ተልዮም ንሰርሐሉ ጉዳይ እስኹም እውን ኣሳርሑና። እዚ ናይ ኩሉ ኤርትራውያን ግደ እዩ። ተረዲእኩም? ናይ ኩሉ ኤርትራዊ ግደ እዩ እዚ። ምኽንያቱ ዘይንፈልጦ ጉዳያት ክህሉ ክኽእል ይኽእል እዩ። ብውሽጥና ዝኣትውና ገለ ክህሉ ይኽእል እዩ። ንሕና ግን ንዚ እውን ንቃለሶ ዘለና ሰባት ኢና። ብደጎ ኾንኩም ተዓዘብቲ ኤርትራውያን ከኣ ክትሕግዙ ግደኹም እዩ፣ ናትኩም እዩ። ከምዚ ከምዚ ንርኢ ኣለና። እዚ ደኣ እንታይ ትብሉ ትዛረቡ? እቶም ውሽጢ ዘለና ከኣ ንሪኦ፣ ንዕርዮ፣ ንርኢ። ንሕና ምኽንያቱ ልኡላውነት ኤርትራ ንትንክፋ ሰባት ኣይኮናን። ኤርትራ ከም ሃገር ሓንቲ ሃገር ዝነበረት ህዝባዊ ግንባር ዘምጽኣ ሃገር ኣይኮነትን። ኤርትራ ብሕጊ እንዳባ ከቢራ ዝነበረት ሃገር እያ። እዚ ታሪኽ ህዝባዊ ግንባር ታሪኽ ህዝቢ ኤርትራ ከም ዘይኮነ ኢና ንኣምን። ኣይኮነን እዩ ኸዓ። ህዝቢ ኤርትራ ናይ ጥንቱ ታሪኽ ኣለዎ። ህዝባዊ ግንባር ኣይኮነን ታሪኽ ኣምጺኡሉ። ተረዲእኩም? እዚ ኸይድካ ብጸለመ፣ ብላዕሊ ላዕሊ ጸለመ ትገብርዎ፣ ኣንድነት እዮም ዶ፣ ኣንድነት ምስ ወያነ ኢድ ኣለዎም ዶ፣ ገለመለ ነው። እዚታት ገለ ገለ ሰባት ገለ ትርኢሎም ተሃሊኹም፣ ሃየ ስራሕኩም እያ፣ ሕተቱ። ግን ነታ ብሩህ መጻኢ በታ ማኒፌስቶ ንኸዳ፣ ንሳ ልኡላውነት ሃገር ጠምስ፣ ኣይ ምስ ወያነ ኣይኮና፣ ምስ ኣንድነት ኣይኮና። ተረዲእኩም? That's it። ኦኬ፣ ዝኾነት ሃገር ኣብዚ ዘለናዮ ኩነታት ማለት እዩ፣ ኣብዚ ንሕና ዘለናዮ ኩነታት ዝኾነት ሃገር፣ ኢትዮጵያ እሞ ግደፋ፣ ኩሉ ግዜ ዝኾነ ነገር ከጋጥም ኤርትራዊ ዝዕቆበላ ገለ እቲ ዝጸንሐ ሪሌሽንሽፕ እሱ እቲ ናይ ህዝቢ ግደፎ እሞ ኣይኮነን። ዝኾነት ሃገር ንዓና ኣብ ቃልስና ክንሕግዘኩም ከምዚ ፓፔት ወይ ናቶም ኩርኩሮም ገለ ክንከውን ዘይኮነ ክንሕግዝ፣ ንሕና ኣብ ናህና ዝኾነ ግደ ክእትዉ ተደልዮም ሰላማዊ ሓገዝ ክሕግዙ ፍቓድ እዩ፣ ቅቡል እዩ። ተረዲእኩም? ካሊእ ተልዩ፣ ካሊእ ኣጀንዳ ዘለዎ ነገር ተመሲሉ ግን ሃየ እምበር ብሩህ መጻኢ ሓንቲ ልኡላውነታ ዘኽበረት ሃገር ከም ኤርትራ ንኣምን ሰባት ኢና ንሕና። ተረዲእኩም? እዚ ኣለኹም፣ ገለ ኣለኹም ኢልካ ሽም ጸለመ ግደፉ። ህዝባዊ ግንባር ከኣ ቀጥቅጣ ቀቲላትካ። እንዳ ሻዕብያ ብብሩህ መጻኢ ተደምሲስኩም ኢኹም ብሓጺሩ። ስነ ሓሳብኩም ብሩህ መጻኢ ቀቲላታ እንድያ። ሕጂ ወያነ ተበልኩም፣ ኣንድነት ተበልኩም፣ ገለ ተበልኩም፣ ወላ ሓንቲ ለውጢ ተምጹን ኢኹም። ሓንቲ ትቕይርዎ ነገር ኣብቲ ውሽጢ ዘሎ ሰብ ኣይፈለጥኩሞን ኣለኹም። ኣይፈለጥኩምዎን። እቶም ወጺና ብልልልልል ንብል ሰባት ኢና ትርእዩ ዘለኹም። So, continue። ብሩህ መጻኢ ግን እዚኣ እያ። ሃሰስ በሉኒ ኢንቦክሰይ። ሄልዋየ በሉኒ እሞ ከረደእኩም ጽቡቕ ገይረ። ወላ ሞኬ ኣሎ፣ ብዙሓት ኣለዉ ክትረኽብዎም ክትዘራረቦም። እዚ ናይ ደገ ንፋስ ክትሰምዑ ከለኹም ሃንደበት ኣይትታለሉ። ናይ ደገ ኣንድነት ወረ ዝበዝሐታ ከማን ህዝባዊ ግንባር ሰንቢዶም እዮም። ወላ ኣብ ደንበ ተቃወመ ዝነበረ ክብሮም ስለ ተተንከፈ እዩ። ተረዲእኩም? ብፍላይ ናይ ኣሜሪካ፣ ናይ ካናዳ፣ ናይ እስራኤል ብሩህ መጻኢ ርኸቡና። ልኡላውነት ሃገር ናይ ካሊእ ክምስክረሎም ኣይክእልን እየ ገና። ናይ እስራኤልን ናይ ካናዳን ናይ ኣሜሪካ ግን እኒሀ ኣለኹ፣ ርኸቡና። ተረዲእኩም? ካሊእ እዚኣ ወደሓንኩም። ስቕ በል፣ እንታይ እየ ተጋግየ? ተስፋ ጋብር፣ ገብረ ዮሃንስ፣ እንታይ ተጋግየ? ጌጋ ያርመኒ ተተጋግየ ደኣ። እንካና። ተተጋግየ ዳይና፣ can you make me ሻሂ? ሻሂ። I'm coming now. Well, I'm finished. ተረዲእኩም? እዛ ሓሰውሰው መፋቐሪ ክትገብርዋ ትደልዩ፣ እዛ ሕውነት፣ ሕውነት፣ ሕውነት ካሊእ፣ ሃገር ካሊእ ኸዓ። ሃገርን ሕውነትን ፈላለይዎ፣ ሃገርን መውስቦን ፈላለይዎ። ሰበይትኻ ትግራወይቲ ስለ ዝኾነ ተገዓዚ ትኹን። ተረዲእካ? መውስቦ፣ ዝምድና፣ ዓሌትን ስኻ ኣቦኻ ኣብቲ ዓድኻ ናይ ዓዲ ኣይኮነን። እዚ ሃገር ሃገር እዩ። መፋቐሪ ኣይኮነን። ቁርሱ ቡን ሕምባሻ ኸዓ ኣይኮነን። So፣ ኣሎ ነገራት። ኣብ ብሩህ መጻ ቅልቅል በሉ፣ ክነረደእኩም ኢና። ጅቡዓት ጸሓፉለይ። ዝኾነ ሰብ ክጽሕፈለይ ይኽእል እዩ። ሬዲ። ዝኾነ ሕቶ ክምለስ ሬዲ እየ። ብዛዕባ ብሩህ መጻኢ፣ ብዛዕባና ናይ ኣሜሪካን ናይ ካናዳን ወኪለ ክምልስ ይኽእል እየ ኣነ። እቶም ኣባላት ኣብ ኣሜሪካ፣ ኣብ ካናዳ ዘለና ኣባላት ብሩህ መጻኢ ወኪለ ንዕኦም ዝኾነ ሕቶ ክምልስ ይኽእል እየ። ካሊእ፣ ያ። ተረዲእኩም? ሕጂ ተዋሒጣ ኣለ ነገር? ተዋሒጣልኩም ዶ? ኣጆኹም፣ ኣነ ዝኣተኽዋ ቃልሲ ወላ ኣይተዓወተላ፣ እዚ ንልኡላውነት ኤርትራ ዝትንክፍ፣ ናብ ሓደ ናብ ሓደን ሃገር ዝቆራርስ፣ ብሃይማኖት ዝፈላሊ ነገር፣ ኣነ ትፈልጡኒ፣ ከምዛ ትፈልጡኒ ኣይጻወታን እየ እዛ ጸወታ እዚኣ። ዘይጻወታ ጸወታ ንሳ እያ ኣነ። ምፍልላይ። እዛ ኣውራጃዊት እንዴ፣ ኣውራጃዊት ክኸውን ከለኹ እዚኣ ኣይተሰንብደኩም። እዚኣ ክብል ከለኹ እውን እቲ ክብርታት ኣውራጃ ይሓዙለይ እምበር፣ እቲ ኤርትራውነት ኣብ ቦትኡ ከም ዘሎ ሕሰቡ። ተረዲእኩም? ጸወታ ግደፉ። ኣይሰርሕን እዩ ማለት እየ። ዳዊት ቻይና፣ ንዓኻ ዶ ቻይና መዓረይ? ለንጢጦምኻ ቻይና ከም ተብላ ሽምካ፣ ኣጨምጭሞምኻ ድዮም ደኣ ቻይና ኢልካያ ሽምካ? ህዝባዊ ግንባር ንዓኻ ዳ እወ። ዋ፣ ስምዑኒ። ካሊእ እንታይ ኣሎ ተወሳኺ እስከ ሃየ ገለ እስኪ በለኒ ዝረሳዕኽዋ ሞኬ ገለ ክድርበየሎም። ቆሪረ! ይሕው! ቆሪረ! ኪዱ ደኣ፣ ኪዱ ደኣ፣ ብትግርኛሲ ኪዱ ደኣ፣ ኪዱ ደኣ፣ ፈሪስኩም ኢኹም። ክንደይ ዲና ኣፍሪስና? ታታታ ክንደይ ዘፍረስናዮም ኣይፈለጥኩምን። ከይደቀስና ነፍርሶ ዘለና ነገር ኣይተረዳእኩምን። ኣበይ ኣለኹም? ኣብዚ ዱድ ትርእዩ ገጽኩም ትከወል። ተስፋ ኣለም ወዲ ቀሺ ደኣ እስኻ ኸታ ጌርካ እምበር ንገረና። ዋ፣ ትዲ ገልጠምጠም ኣይትበል ገልጣ። እንታይ ኣብ በረኻ ሳሕል ከይደ ብኣርበጅ ርእሰይ ዘይተበተንኩ? ሞይትና ዲና? ኣይትጸበዩ ንሱ። እዞ በረኻ ሳሕል ሸፊትካ፣ ርእስኻ ብኣርበጅ ምቕዳድ፣ ኣብ ታንኪ ተሰቒልካ፣ ከይድካ ዱዱዱዱዱዱዱዱ፣ በሎ ብሬን ሒዝካ፣ ቱፍ፣ ቡ፣ ቡ፣ ክሰምዑ ኢኹም ትጽበዩ። ሄይ፣ መዓረይ፣ ስማዕ፣ ሰላማ፣ ችድ፣ ንፉስ። ቀደም ዝሰማዕናዮ ተኹሲ ስጋዕ ሕጂ ንሰምዖ ኣለና፣ ምውጻእ ኣቢልና። ናበይ? ጽናሕ እሞ ሞኬ፣ ሞኬ ንዓሞ ንእሽተይ ኣብዛ ናይ ብሩህ መጻኢ መልሰሎም። ንኻልእ ግዜ ክኣትወኩም እየ። ሕጂ መእተዊተይ ናይታ ናቕፋ፣ ናቕፋ ከምኡ እያ፣ ንሃንደበት እየ ዱብ ዝብል ክመጸኒ ከሎ ዘረባ። ዋ፣ ዘይሓፍር እንታይ ጌርኩም ይብሉኻ? ከይድካ ኣብ በረኻ ምጥፋእ ዲኹም ለሚድኩም ትቓልሲ? ከይድካ ኣብ በረኻ ምጥፋእ ኣልሚድኩሞ እዚ ህዝብስ፣ እቲ ጅግንነት ሕጂ ኣብ ርእሱ እንታይ ኮይኑ ይስምዖ? ወይ ብሬን ምስካም፣ ወይ ኣርፒጂ ምስካም፣ ወይ ታንኪ ምዝዋር። በቃ፣ በቃ! እዚ እዩ ቃልስና፣ ንህዝቢ ኤርትራ ዝተምሃሮ ቃልሲ። ዋ፣ ሞይተ ድየ ብታንኪ ክስቀል? ዋ፣ ታንኪ ብስእሊ ክሪኣ ትጽልኣኒ። ብኻልእ ኣብ ኤርፕሌን፣ ኣብ ገለ ዋ፣ ኣብ ዝትኮሶ ቦታ ኣይስቀልን እየ ኣነ። ማዕረ ሰኪሐ እየ ብተኹሲ። እቶም ብተኹሲ ዘይሰካሕኹም። ዓብዱ ሰላም እንታይ ኢልካኒ? ኣየንበብክዋን። እስኪ ጽናሕ ክመልሳ። ዓብዱ ሓው ኣየንበብክዋ። ዓብዱ ሰላም ድገማ እስኪ። እንታይ ኢልካኒ ዲኻ? ሰበይ፣ ሰበይ፣ ሰበይ። ደዓ ድገማ እታ ሕቶ ሓሊፋኒ ኣላ። ከመይ ዘይምልሰልካ? ስምዕኒ፣ ሞይተ ድየ? ስማዕ፣ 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 እዞም ተኹሲ እወ፣ እንታይ እያ እታ ተቃውሞ ደኣ? ኣቦ ወንበር ደኣ ኣነስ እቃወሞ እንደ። ኣነ ከምዞም ገሊኦም ሕብእበ ኣይኮንኩን። ኣቦ ወንበር ኣነ ዋላ ይቃወሞ እየ፣ መትከሉ ይርደኒ፣ ኣይፈትዎ። ኣሰ ኣይተሓዙለይ። ኣነ ነቦ ወንበር ናይ ብሩኽ መጻኢ ምስኡ ኣይኮንኩን። ዋ፣ ከም በዓል ሞኬ ሱቕ ኢለ ቃልሲ ጥራሕ ኣይገብርን ኣነ። ኬፍ ተዘሂብካኒ ጠልዕ። እዚ ኣግዓዝያ ትግርኛ፣ ትግርኛ ጽቕጥቅጥ ኣባሊ ዘረባ ተጋሮይ፣ ወያነ ተንክፉ ገለ ተብዚሕኻ ንስኻ ገለ ኣለካ። ኪድ፣ ኣነ ኣብ መንግስቲ እምነት ዘለዎ ዝኾነ ደንበ ተቃውሞ ኣይፈቱን እየ። ኣብ ህዝቢ፣ ኣብ ሓደ፣ መንግስቲ ተንክፉ፣ ወያነ ተንክፉ፣ ወያነ ተንክፉ ዘብዝሐልና ኣቦ ወንበር ደኣ እሞ እዚ ዕላምኡ እንታይ እዩ? እንታይ ዕላማኻ? ሶሪ። እዚኣ ተመሊሳልካ ክትከውን ደስ ብለኒ ዓብዱ ሰላም ሓወይ። ዎ፣ ግደፍ! ናብኣ ገጽካ ከይትሓልፍ ሕጂ። ዓብዱ ሰላም ናብኣ ገጽካ ከይትሓልፍ። ኣቦ ወንበረይ ናተይ ሞኬ እዩ። ብሞኬ ከይትመጸኒ። ዋ! ሞኬ ሓላዊ ኣይቆጽርን እዩ። ኣቦ ወንበር ኮይኑ ባዕሉ እዩ ኣቦ ወንበር ሓላዊ። በቃ ቶሽታሻ ይልእኸልካ ገለ መለ ስቕ ኢሉ ዋርድያን ዋርድያ። ወያነ ተንክፉለይ ኣይብል፣ ሓደ ተንክፉለይ ኣይብል። ኩላ ርእይቶኻ ተቐቢሉ ይልብለብ እዩ። ዋ፣ ወያነ ተንክፉለይ፣ ሻዕብያ ተንክፉለይ፣ ህዝባዊ ግንባር ተንክፉለይ፣ ኤይ፣ ሱሳ ኣላታ። ንዓ ናብ ገለ ኺደለይ ሰበይ። ኣነ ገድሊ ተንክፉለይ ዝብል ሰብ ኣይፈቱን እየ። በቃ፣ ካሊእ ሽም ሒዝካ ምጻእ። ብፍላይ ነዞም መንግስታት ኣይተንክፉለይ ትብሉ ሰባት፣ ሄይ፣ ሄይ፣ ሄይ። ኣይሰርሕን እዩ ምሳይ። ሶ፣ ዕረ እንድያ ወሓጥዋ። ተመሊሳልካ ዶ ዓብዱ ሰላም? ሄለን እየ እኮ ኣነ። ኢለኩም እየ፣ ሄለን ዝኣተወቶ ጉድ ንኤርትራ ከይትንክፈለይ። ንኤርትራ ከይትንክፉለይ ንዓይ። በቃ ካሊእ ድሌትኩም ግበሩ። እዚ ቁርምም ሽርምም ህዝባ ከምዚ ዘይታሪኻ ዘይሽማ ትግረ ትግርኚ ዓጉጉ ዕንጉ ገለ ኢልኩም ትመጹ ከይትሕምሙኒ ከይዓብደኩም ምሳይ ኣይከይድን እዩ። ካሊእ ፖለቲካ ሒዝኩም ምጹ እምበር እዚ ዓገር ክትመቓቐሉ ገለ ዋ ክርትም ኢለ ከይዝሕቐኩም ምስ ሄለን ኣይሰርሕን እዩ። ጓል ጎመቹ መዓረይ ደሓነ። ጓል ተደልየ። እንታይ ኢልካ ተወ? ያ ንሞኬ ሕተቶ ብኣ ክምልሰልካ እዩ። ኣታ ኣነ ሰብኣይ ኣለኒ፣ እታ ከፍቅሮ ንሞኬ፣ ሞኬ እንታይ ከፍቅሮ? ሞኬ ኣፍቂረ ዳ ክጽልል? ኣነ ሰብኣይ ኣለኒ። ዋ። ሰብኣይ ኣለኒ ኣሕዋተይ። እዚ ፓንከር እዚ የውየው ከየተዓሻሽወኩም። ኣላህኒ ንብረት ወሊደ። ዱብ ኣቢለ ሓንቲ ክንዳይ ትኸውን ጓል ኣላህኒ። ብዝኾነ ኣይትሰኣኑ ኣሕዋተይ፣ በጃኹም ኣብ ንጹህ ልቢ ምሽ ኣሎ። ኩነታት ሃገር ህዝብና ኣብ ጽቡቕ ኩነታት የለን። ደሓን ትሰሓቕ ዕላል ገለ ግን ግሩሃት ከኣ ኣይንኹን። ግሩሃት ማለት ጽቡቕ ምግራህ ጽቡቕ፣ ገርህ ምዃን ጽቡቕ እንድዩ። ግሩሃት ማራ ከኣ ኣይንገራህ። ተረዲእካ? እንታይ ይዛረቡ፣ እንታይ ዘረባ የምልቑ፣ ገለ መለ ገለ ሓፍትኻ ክለክስ መዓት እያ። ክለክስ መዓት እየ። ሱቕ ኢልካ ዓበድበድ ጥራሕ ኣይኮነን። ሕቶ እሞ ሞኬ ሃዲሙ ሞኬ። ሞኬ እውን ክተሓሓዞ እኮ እየ ሓንቲ መዓልቲ ዳ። ሞኬ፣ ኣነ ቀንዲ ብወንበራት እየ እኮ ተሓሓዝ። ብላዕሊ እየ ዝጅምር፣ ኣነ ብታሕቲ ይጅምርን። ኣነ ብላዕሊ እየ ዝጅምር። እዚ ብታሕቲ ፊልፊል ዘይኮነ ብላዕሊ ገለ፣ ሃይ፣ ንዓሞ፣ ንዓ ዘመደይ መዓረይ፣ ንዓ። I know። ደስ እንዲ ኢልኒ ዝቑሪ። ብስሩ ኣነ ተዌ እስከ ሓተካ ይብለካ ኣሎ ሞኬ። ተዌ ሕቶ ክሓተካ። ኣብኡ ጸሓፉሉ ክምልሰልኩም እዩ። ቀሊል ጸሓፋይ ኣይኮነን። እነዋይ ይብሉ። ዋዕ፣ ጉድ ረኺብና። ተኹሲ ሰሚዖም ዘይፈልጡ ከተኹሱና ክነብራ፣ ኣታ ብተኹሲ ባህረርና ሰባት ኢና ንሕና። ጁጁጁጁ፣ ብኣየር፣ ብታንኪ፣ ብከቢድ ብረት ዘይተሰማዕናዮ ዓይነት መሳርያ የለን። እቶም ዘይሰማዕኹም ኪዱ። ተኹሲ ተስምዑኒ ንዓይ። ከማኹም እምበር ይብዛሕ። ተጋደልቲ ዘይጸሎም መሳኪን ተጋደልቲ ውጹዓት ከማና ካባና ዝገደደ ወጽዓ። ተጋዳላይ ጸላኢ እዩ ዘይፈልጥ ንባዕሉ። ኣብታ በረኻ እታ ሽም ናጽነት ትበሃል ሽም ንዓ ጥራሕ እዩ ዝጎይ ነይሩ። እንታይ ይስርሖ ኣሎ ብውሽጢ? እንታይ ተንኮላት ይእሳሰረሉ ነይሩ? እንታይ እቶም ብጾቱ መንካዕ ዶ ሽንካዕ ዶ ገለ እናበሉ ዝቕተሉ ዝነበሩ እንታይ ጉዱ ሓንቲ ይፈልጡን እዮም መሳኪን። ከይድካ ጉያ ግንባርካ ምሃብ ንናጽነት። ሕጂ ኸኣ ከምኡ ግበሩ፣ ግንባርኩም ሃቡ። ሃ፣ ሃ፣ ሃ ኢለ ክስሕቐኩም እየ። ከምኡ ዝበሃል የለን። ተረዲእኩም? ኣሳሲራ ነዛ ስዋኤ ብቲ ታሪኽ ንሱ እየ ሕጂ ኣቦ ወንበር እየ ዝጥምት ኩሉ ግዜ ኣነ። እንታይ ድዩ ስራሕ እዩ ዝመጽኡ፣ እንታይ ዕላማ ኣለዎ፣ ሕትኡ፣ ኣመላልስኡ፣ ወያነ ይተንክፉለይ ገለ ክብሉኒ ከለዉ፣ ዘበልክዎም ኣነ ብኸማየ። መን ኢኻ ንስኻ? ተረዲእኩም? ቃልሲ ህዝቢ ኤርትራ፣ ቃልሲ ህዝቢ ኤርትራ እዩ። በቃ። ተዘይኮይኑ ኣይትለኻኽሙና ንኹልና። ኣይ፣ ያ በቃ፣ ንሳ እዩ። ናብ ተጋዳላይ ማዕረይ ጉልበትን ሓይልን ኣብ ርእስኻ ናጽነት ትብል ነገር። ናጽነት ነይርዎን ኣይነበሮን ንባዕሉ ኣብቲ ሽዑ ግዜ ኣይፈልጥን። ገና ኣብ ገዝኡ ከሎ ወፂኡ ኣብ በረኻ ምስ ኮነ ናጽነት ትበሃል ኣላ ክነምጽኣ ኢሉ ወፂኡ። ኣይተሓዙለይ ከማያ። ሰለስተ ኮታተይ ስዋኣት እዮም ንዓይ። እቲ ሓደ ንእሽተይ ከዓ እሞ ወዲ 14 ዓመት ከሎ፣ ንእሽተይ ሓዋነደይ ወዲ 14 ዓመት ከሎ ጓሳ ከሎ ካብ እንዳ ዳሽም ጨውዮም እዮም ወሲዶሞ። ፈትዩ ኮነን በረኻ ከይዱ ሞይቱ። እዚ ስወልኩም ተጋዳላይ ኩሎም ፈትዮም እዮም በረኻ ከይዶም ሳሕል ትብሉ ሓሰውቲ። እቲ ንእሽተይ ኣኮይ ንዓይ ተጨውዩ እዩ ከይዱ። ተጨውዩ። ሽዑ ተሰዊኡ ኣይወለድ ኣይዘመደ ተሪፉ። እዚ ናትኩም ታሪኽ፣ ኣይትሓስዉና። ሶ ክንደይ ህፃውንቲ ቆልዑ ህዝባዊ ግንባር ጨውዩ ካብ ገገዝኦም ኣብ መጓሰ ከለዉ ገለ መለ መለ ወሲዱ ዘጥፈኦም ፈትዮም ኣይኮኑን ወፂኦም። ንኻሊእ ኢኹም። ደሓን ካሊእ መዓልቲ ክነብርሀልኩም ኢና። ገቢቶ ስውእ። ስውእ፣ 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 ስውእ ትብሉናሲ። ዋዕ። እንቋዕ እኳ ስውኣት ኣብ ገዛና ኣለዉ። ኣይ ሓደ፣ ክልተ፣ ኣይ ሰለስተ ገለ። ዋዕ። ዋዕ! ብስውእ ኣይትሸቅጡ። ባንዴራ ድሌትኩም ግበርዋ፣ ተደሊኹም ኩስትሞ ግበርዋ። ንዓይ ኣይ ባንዴራ፣ ኣይ ወዲ ውሶ ብዙሕ ትርጉም ኣይህበን። እዚ ስውእ ዝብል ትግርኛኹም ግን ከይድኩም ኣብ መቓብር ኣሽርፍዎ። ኣብቲ መቓብር ሓርበኛታት ኣሽርፍዎ። እቲ ናይ ስውእ ዝብል ቋንቋኹም ኣብኡ ኣሽርፍዎ። ኣብዛ ዓዲ ከምኡ የለን። ኩሎም ደቂ ስውኣት ኣብ ስደት ምሳና ኣለዉ፣ ኣሕዋትና ወሪድና። እታ ሕልፊ ካባና ረኺቦም እዮም። ደቂ ደርግን ደቂ ስውኣትን ኩልና ማዕረ። ሞኬ፣ ዋ፣ ደሓን ዶ? ሓሶት ስማዕ፣ ጓል ጀነራልን ደርግን ወዲ ጀነራል ሻዕብያን ኩሉ ሓደ። እንታይ ፍልልይ ኣለዎ ኣብ ናብርኡ ሕጂ? ክላእ። እቶም ደርጊ ከማን ይሕሹ። ደቂ ደርጊ ከማን ኣብ ኢትዮጵያ ኣይተሰጎጉ፣ ብኻብ ኢትዮጵያ ጸኒሖም። ኣብ ቤላ ይነብሩ። ኣብቲ ግን ወዲ ህዝባዊ ግንባር ይሓስር ካብ ካሊእ። ኣብ ኤርትራ እቲ ወዲ ህዝባዊ ግንባር ምረቱ፣ ገልኡ፣ ድፋጭ ይሰቲ። እንታይ ዓይነት ተዛብዐ ዘመን እዩ ወደይ እዚ? ወዲ ተጋደለ እዩ ዝኸፍኦ ህይወት ኣብኡ። ተጋደለ ህይወት ይኸፍኦ። ህይወት እግሩ ዝተቖርጸ ህይወት ይኸፍኦ። ዓይና ዘጥፈአት ህይወት ይኸፍኣ። እቲ ንሃገር ከፊሉ፣ ንናጽነት ከፊሉ ገለ ዝበሃል ሰብ ህይወቱ እቲ ዝኸፍአ ህይወት ኣለዎ። እቶም ቀደም ብኢሰባ ሚሰባ ገለ ኮይኖም ዝሃደሙ ካብ ቤላ ህይወት። ርኢኻ? ናይ ኤርትራ ነገር ብጣዕሚ እዩ ዘስሕቐካ። ብጣዕሚ እዩ ዝገርመካ። ኩላ እታ ተቓለሰት፣ እታ ክንደይ ደማ ንዞም ኣገልግሎት እንዶ ራእይዎም፣ ኣታ ወዲ ኣነሲ ኣገልግሎት ብዓይነይ ርእየዮም ኣብቲ ኩነታት። እዛ ኩላ ሓመድ ድፋጮም ሰትዮም መጺኦም ሕጂ ክቃወሙ ከለዉ እንታይ ይብልዎም? ዓጋመ። ርኢኻ? እዚ ህዝቢ ኤርትራ እዚ፣ እዚ ናይ ወጻኢ ብፍላይ ቱርፋ እዩ በቃ። እንታይ እዮም ኮይኖም ኣሕዋትና? እንታይ እዮም ኮይኖም ገለ ከይብሉ ራእይዎም እዞም ከዳዓት ሃገር ክሸጡ ክነግረካ። ማስቲካ፣ ማስቲካ ሸይጥና ዘይንኽእል ሰባት ኔርና። ሃገር ኣይኮነን ክሸይጥስ ማስቲካ ሸይጦም ዘይክእሉስ ከመይ ገይሮም ሃገር ክሸጡ? ገው ንገው ሱቕ ኢሎም። ኣይ፣ ሰላም፣ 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 ሰላም። እባስ፣ ከመይካ? ደሓን ዶ? ችድ። ኣይ፣ ዮዲት ገብረእግዚኣብሄር ከኣ ዓጋመ። ችድ እሾኽ ዓጋመ፣ ኣብ ጢስክን ኣብ መዓኮርክን ኣብ ገለ ኩሉ እቶኺ። ኣትዩክስ እኳ ኣሎ። ኢሳያስ፣ ዓብዪ እሾኽ ዓጋመ ኢሳያስ እንዶ እንሀለክን። ርጉዕ ኣቢላ ኣቲ ወጊኡኪ። እዛ ዓጋመ ከኣ እዛ ዓጋመ እሞ መልሲ ኣላታ ንዓኹም። ንሳ ክትብሉኒ ብጣዕሚ እየ ዝሕጎስ ኣነ። ክንዲ ገለ እሾኽ ዓጋመ ወጊኡኩም ኣሎ። ብዓብዩ እዩ። ናይ ቆጽሊ ዘይኮነሲ ናይ ካብ ኣቕሓ ሰበይቲ ዝወጸ እሾኽ። ካብ ሰብ እሾኽ ወጹ ድዩ? ካብ ሰብ እሾኽ ወጹ እንታ ወዲ። ዓጋመ እሾኽ ኣውጺኹም ኣብዚኣ በዲልኩምና ዓጋመ መዓረይ። ዓጋመ ፈትወክን እንደ ኢሳያስ ምውላድኩም ግን ብጣዕሚ እየ ተቐይመኩም ንዓኹም። እታ ሰበይቲ ንዑ ክትወልድ ከላ ማህፀና ዒባ ጌርኩም ክትድጉድግዎ ነይርኩም። ኣብኡ ክመውት ነይርዎ በቃ። ዒባ ጌርኩም ክትውትፍዎ ነይርኩም ደቂ ትግራይ መዓረይ። ክውለድ ኣይነበሮን ወዲ ሓፍትኹም። ባዕ! እንታይ ጌርናኩም ወደይ ኣብዚ? ሕይ! ተቆልኽ ድያ ጀሚራትኪ? ኣቕሑብ እንዲኺ ቀሪብኪ ዘለኺ ዮዲት ሓፍተይ። ኣቕሑብና፣ ዓጋመ፣ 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 ዓጋመ። እሶም እዮም እኮ ሕማምኩም በቃ። የጸልልኹም እንድዮም። ዓጋመ፣ ሄይ፣ ዓጋመ፣ ዓጋመ፣ ሄይ፣ ዓጋመ ምጸሊ፣ ዓጋመ ምጸሊ። እንታይ ናበይ ዝኸዶ? ሞኪ ሓወይ፣ ኣብዚ ኣላ ሓንቲ ቆለኛ ኣትያሲ 44 ግዜ ዓጋመ ጥራ። ኣነ ወዮ እቲ ቆሎ ፈልጦ እየ፣ ኣቕሑብን በታ ጥቓ ዕጣን ዓጋመ እናበላ ብታ ጥቓ ከይትሓልፍ። ዕጣን እየን ዝድርብያሉ እቲ ነገር። ዓጋመ ይብላ። ዋ፣ እቲ በስመ ኣብ በሊ፣ እንታይ እየን ኮይነን? ገለ ቆሎ ኣለወን። ዓጋመ ወያነ ይብላኻ። በቃ እዚ ሓሪቑ ገለ። እዚ እኮ ቆሎ እኮ እዩ። እዚ ዴንጀር ቆሎ እዩ በቃ። ብጣዕሚ ሕማቕ ቆሎ። ኣብ ጎይላ ምሽ ተስየን ሕይ ዝብላ ገለ ኣለዋ በሃላ። ኣነ ብዓይነ ርእየ ኣይፈልጥን እየ። ኣለዋ በሃላ። እዘን ኣንስቲ እዚአን ከኣ ከምኡ እየን። ብታ ጥቓ ኣንሕለፈ፣ "ሕይ፣ ዓጋመ፣ ሕይ" ይብላኻ። በስመ ቅዱስ። ዎ፣ ኣታ ኣነ እዚ ሰይጣናዊ ነገር ከፍርሐኒ መዓት እዩ። ሕጂ ከኣሲ 44 ዓጋመ ጉሪዓ ከይዳ ኣብዚ። ዓጋመ፣ ዓጋመ፣ ዓጋመ። ወፂልኪ ዶ? ድርብዮ። ዋ፣ ውፀልኪ ዝሓፍተይ። እንታይ ገበርኪ? ከምኡ ሕማም፣ ከምኡ ሕማቕ ሕማም ይውፅዮ። ወላ 100 ዓጋመ ጸሓፊ ኣብዚ ተወጸልኪ ትቆለ። ይኣኽላ ሕጂ። ሪእኽያ ዶ? ራእላ ጉሪዓትለይ ተኸውላ። ኣብዚኣ ይሪኣ ምሽ? ዓጋመ፣ ዓጋመ። ሕጂ ተራእያትኒ እኮ ኮፍ ኢላ ከተጉርዕ ምስኪነይቲ ሓፍተይ። ምሕረት የውርደልኪ። ካባኸ ድሕነኒ። ካባኽን ኣድሕነኒ። መን እዩ?